ፈላሚት ትሕዝቶና ትሕዝቶ ቆላሕታ እዩ ክኸውን ክቡራት ተዓዘብትና። ኣብዚ ትሕዝቶ ንሎሚ ብዛዕባ ብሽክለታ። ብሽክለታ ብዘይካቲ እትህበና ጥቕምታትን ኣገልግሎታትን ኣብ ወትሩ ጉዕዞና ክንጥቀመላ እንከለና ክንገብሮም ዝግብኣና ጥንቃቐታት ኣለዉ። ነዚ ዝገልጽ ትሕዝቶ እዩ ተዳህሲሱ ዘሎ። ኣነ እውን ሓንቲ ካብቶም ተጠቀምቲ ብሽክለታ ስለ ዝኾንኩ ንኹላትና ዝጠቅም መልእኽቲ ክህልዋ ስለ ዝኽእል ብሓባር ንከታተላ። ለብዒ ኮሮና ቫይረስ ኣብ ትሕቲ ቁጽጽር ንምእታው ተባሂሉ ካብ ዝወጸ መምርሒታት ሓደ ተሽከርከርቲ ምእጋድ እዩ ነይሩ። ኣብዚ ኣገልግሎት መጓዓዝያ ነዋርሕ ኣቋሪጽሉ ዘሎ እዋን፣ ዋኒኖም ከሳልጡ ካብን ናብን ክንቀሳቐሱ፣ ኣብ ኮረሻ ብሽክለታ ተወጢሖም ብጻዕቂ ክንቀሳቐሱ ምርኣይ ልሙድ ኮይኑ ይርከብ። ጸሊም ቅጥራን ጎደናታት ኣስመራ ብዋሕዚ ብሽክለታታት ኣዕለቕሊቑ። ገሊኡ ብህድኣት፣ ገሊኡ ብናህሪ ጉዕዝኡ ዘስተማቕር ብዙሕ እዩ። ቆልዑ እውን ብጊድኦም ኣብ ጎደናታት ገዛውቶም ብምዃን ምስቲ ወቕቲ ክራማት ምስ ብሽክለታ ጽቡቕ እዋን ዘሕልፉ ዘለዉ ይመስሉ። ኣብዚ ብሽክለታ ልዕሊ ካልእ ብጻዕቂ ኣብ ኣገልግሎት ውዒላትሉ ዘላ እዋን ልክዕ ከም ብዝሐን ዓይነተን እውን ዝተፈለየ እዩ። እንተኾነ ግን እዘን ብሽክለታታት ሙሉእ ጥዕና ኣለወን ክበሃል ዝከኣል ኣይኮነን። ጥዕና ዝጎደላ ብሽክለታ ሳዕቤና ዝበኣሰ ክኸውን ስለ ዝኽእል ኣብ ኣጠቓቕማን ኣተሓሕዛን ሓፈሻዊ ክንገብሮ ዘለና ጥንቃቐ ግዜኡ ዝጠልቦ ኮይኑ ይርከብ። ኣብዚ ጉዳይ ናይ ነዊሕ ተመክሮኡ ከስንቐና ሓደ ጋሻ ዓዲምናልኩም ኣለና። ዝበዝሐ ካብ ዕድሚኡ ኣብ ኮረሻ ብሽክለታ ተወጢሑ እዩ ኣሕሊፍዎ። ኣብ መወዳእታ 80ታት ምስቲ ዝነበረ ውዕዉዕ ውድድራት ብሽክለታ ኣባል ሕርይቲ ጋንታ ኮይኑ ተወዳዲሩ። ወዲ 10 ዓመት እንከሎ ምስ ብሽክለታ ስለ ዝተላለየ፣ ዋላ እውን ካብ ውድድራት ምስ ተኣለየ፣ ፍቕሪ ብሽክለታ ብቐሊሉ ክወጸሉ ኣይከኣለን። ድሕሪ ካብ መድረኽ ውድድራት ብሽክለታ ምእላዩ እምበኣር፣ ከም ክኢላን ጸጋንን ብሽክለታ ብምዃን እዩ ክሰርሕ ጀሚሩ። ሃብተኣብ ሰሎሙን ትኩስ። ብሽክለታ ከም ዓይነት መጓዓዚት ዝርግሓኣ ዳርጋ ኣብ መላእ ዓለም እዩ። ብሽክለታ ኣብ ሃገርና ኣብ ከባቢ 1910 ዓመተ ምህረት ኣቢላ እያ ተቐላቒላ። ፓርሲሊ ዝስማ ተዓጻፊት ብሽክለታ ምስ ኢጣልያውያን ወተሃደራት ናብ ኤርትራ ኣትያ። ኣብቲ እዋን እቲ ነዘን ብሽክለታ ዝኾነ ወዲ ሃገር ተወጢሕወን ክኸይድ ይኽእል ኣይነበረን። ኣብ ግዜ ሃይለ ስላሴ ግን እዘን ዓይነት ብሽክለታ ብቑጽሪ እናበዝሓ መጽኤን። ኮይኑ ግን ብሽክለታ ተወጢሕካ ምኻድ ድሩት እዩ ነይሩ። ብዝሒ ቁጽሪ ብሽክለታ ከምቲ ዝድለ ስለ ዘይነበረ፣ እቶም ዝርካቦም ወነንቲ ንሰዓታት ብሽክለትኦም የካርይወን ነይሮም። ብዝሒ ዘለወን ብሽክለታታት ድሕሪ ናጽነት እየን ክረኣያ ጀሚረን። ሕጂ ብሽክለታ ዊንድሶር፣ ጋርላቲ፣ ሮውብር ነይረን። ሓደ ሓደ ክርስዕ ንኽእል እየ። እዚአን እንዳተገበረ ከሎ እቶም ጢልያን ኣብ ግዜ ኢትዮጵያ ማለት እዩ። ኣነ ኣብ መንግስቲ ሃይለ ማርያም ከሎ ግዜ ይሸጡ ነይሮም። ርእየዮም ኣነ ይሸጡ ነይሮም። ሃይለ ስላሰን ኢትዮጵያ ከሎ ኣነ ይሸጡ ነይሮም። እቶም ብሽክለታ ግን ክንደይ ከም ዝሸጥዎን ኣይፈልጠን። ግን ዓበይቲ ኣሰብኡት ሳርያን ተኸዲኖም ክዞሩ መፁ፣ ጨርቂ ገይሮም ወላውሉ፣ ውሑዳት ሰባት እዮም ዝብርዎም ነይሮም። ኣነ ዝረኣኹ ውሑዳት፣ ብዙሓት ዘይኮኑ። ሬር ኢኻ ትርኢ፣ ውሑዳት ኢኻ ትርኢ ማለት እዩ። ከምኡ እንዳበለ እታ ናይ በዓል ኣቦና ስራሕ ከምዚ ሕጂ ኣይረኽቡን ነይሮም ስራሕ። ውሑድ እዩ። ዋላ እቲ ጽገና ዝበሃል ክራይ የካሩ ነይሮም እምበር ጽገና ዝበሃል ኣይረኽቡን እዮም ነይሮም። ከምኡ እንዳበለ፣ ከምኡ እንዳበለ ከዓኒ ኣብ መጨረሻ ከዓኒ መንግስቲ ኢትዮጵያ ነቲ ብሽክለታ ዓጽይወን፣ ብዝኾነ ምኽንያት ዓጽዩ ከም ዘይንቀሳቐሳ ምስ ገበረ፣ እተን ብሽክለታ ናብ ዝነበራ ንኢትዮጵያ ተጻዒነን ከይደን ብልብልወን ብዓበይቲ መኻይን ድን ዋላ ብገለ ጠፊኤን። ምስ ጠፍኣ ፈኸም እንዳለ ጸኒሑ፣ ኣብ ግዜ እዚ ንሕና ክንፃወት ከለና ኣይነበራን ብሽክለታ። ካብቲ ኣለቂብካ፣ ካብቲ ኣለቂብካ ትኸይድ። ማውንቴን ትበሃል ኣይነበራን። እተን ቤንሰይ ዝነበራ ንዐን እንዳሓኸካ፣ ንዐን ፈረስ እንዳለኸካ፣ እቲ ናይ ቀደም ትረክብ። ብገለ ኸዓ፣ ብገለ ኸዓ ትረክብ። ወፃኢ ኸዓ ሰብ ሓፍቲ ሰዲዳትለይ፣ ሓዊ ሰዲዳትለይ፣ ሓንቲ ኢኻ ትርኢ። መወዳእታ ዝረኸማን ክትመጻካ ከሎ ልክዕ ከም ናይ መኪና ትኣዛኻ ትእዝዝ። መዓስ እየን ተተኩሰን? ናጽነት ምስ ኮነ ግን ኣብ 92 እተን ሎር ዝበሃላ ብሽከታ መንግስቲ ካብ ደገ ኣምጺእወን ድዩ ዋላ ዝረኸበ ረኺብወን ድዩ ብብዝሒ መጺአን እተን ብሽከታ ሎር ዝበሃላ። እሰን ዋገን ከይጋገ ካብ 150 ቅርሺ፣ ካብ 160 ቅርሺ ዘይበዝሕ፣ ካብ 200 እኹን ደሓን ንበሎ ግምት ተዘርዚረን ኩሉ ሰብ ንዐን ሒዙ ክንቀሳቐስ ጀሚሩ። ዋላ ዋርድያ ዝሓድሩ ናይ መንግስቲ ነይሮም፣ ዋላ ገለ መለ ኩሉ ሰብ ሒዙ፣ ብትካል ትካል ትካል ተዋሂበን ሽዑ ብሽከታ ምስ መጸ እንዳኸደ ከሎ ኣብቲ 96፣ 97 ካብ ዱበይ ቀርቀራ ጀሚረን ማውንቴን ባይክ ኢደን ከምዚ ዘሎ ሕጂ ዳሕራይ ኣብዚ መጻ ኢድ ለዊጡ ዳሕራይ በቃ ብሽገታ ክበዝሕ ጀሚሩ። ብሽክለታ ብዓይኒ ጥቕሚ ክትረአ እንከላ ከም መጓዓዝያ ወይ መጋየጺ ጥራይ ኣይኮነትን ተገልግል። ኣብ ርእሲ ትህበና ናይ መጓዓዝያ ጥቕሚ፣ ጥዕና ኣካላትና ኣብ ምሕላው እውን ዓቢ ኣበርክቶ እዩ ዘለዋ። ብሽክለታ ሒዝና ኣብ ንጓዓዘሉ እዋን መላእ ሰብነትና እዩ ዝንቀሳቐስ። በቲ ዝፍጠር ምንቅስቓስ ድማ ዙረት ደም ኣብ ኣካላትና ይውሕስን ብግቡእ ናብ ሰብነትና ይዘውርን። ጥቕምታት ብሽክለታ ብዙሕ እዩ። ብሽክለታ ደኣ ኩሉ እኳ፣ ብሽክለታ ደኣ እሞ ኩሉ ትገብረልካ ንዓኻ። ብሽክለታ ናብራኻ እውን ብኣገርካ ናብራኻ ትመርሕ ትኽእል ኢኻ። ምንቅስቓስ ስፖርት መግበር ጥራይ ዘይኮነስ ናብራኻ ትመርሓልካ። ቦርቶ በጋሊ ገሮም ጽዒኖም ጻባ ደብጽሑሉ ኣለዉ። በአን ሸቂጦም ደቆም ደዕብዩ ኣለዉ። ብኦም ኣስመራ ሰሪሖም ንቁሸት ኩሉ እዚ ከባብታት እምባደርሆ ዘሎ ገለ ብብሽክለታ እዮም ዝኸዱ፣ ብሽክለታ እዮም ዝመላለሱ። ብሽክለታ እሞ እንታይ ዘይትገብር ከ ብሽክለታ ደኣ? ኩሉ እያ ትገብር። ኣድጊ እኮ ጠፊኡ ሕጂ። ቀደም ኣድጊ ተጻዒኑ ትከይድ፣ ሕጂ ብሽክለታ ኣድጊ ጸዓዒኖም መኸዱ። ኣድጊ ገለ እኳ ኣይትርእን ኢኻ ሕጂ ብዘ በረኻ። ጀሪካን በዝን በዝን ገይሮም ትሪኦም ማይ ወርዳ ኩሉ። ብሽክለታስ ኩሉ ሕጂ መጀመርያ እስኻ በዚ ትኸይድ ኣቋሪጾም መንገዲ ስለ ዘሎ ሕጂ መንገዲ ብኡ ጸንሑ ሓሊፎም ኣትዮም ጸንሑኻ። ናብርኦም ተመሲሖም ንገዝኦም ስርሖም ምለሱለን። ሕጂ ትራንስፖርቴሽን እያ ኮይና ብሽክለታ። ቀደም፣ ብሽክለታ ገዝኣልካ እየ ከም መጋየጺ፣ ብሽክለታ ገዝኣልካ እየ መዘዋወሪ ይበሃል። ሕጂ ግን መሳርሒ እያ ብሽክለታ። ናብራ ትመርሕ ኣላ ብሽክለታ። ማኪና ዘይትገብሮ ብሽክለታ ትገብሮ ኣላ። ብሽክለታ ብቐሊሉ ዒልካ ትዝወር ኣይኮነትን። እቲ ጉዳይ ኣብ ብሽክለታ ዘለና ምልከትን ዘይምልከትን ኣይኮነን። ናብ ዝኾነ ቦታ ቅድሚ ምብጋስና ግቡእ ምክትታል ክንገብረላ ከም ዘለና እዩ ሰብ ሞያ ክኢላታት ዝመኽሩና። ብሽክለታ ኣብዚ ግዜ እዚ ከም ቀንዲ መጓዓዚት ኮይናትሉ ኣብ ዘላ እዋን፣ ማዕረ እቲ ትህበና ኣገልግሎት ካባና እውን ግቡእ ኣገልግሎት እያ ትጠልብ። ኣብ መላእ ክፋላታ ዝርከቡ ንብረታት ነናቶም ጥቕሚ እኳ እንተሃለዎም፣ ግቡእ ክንክን እንተዘይተገይሩሎም ግን ጉድኣት እውን ከስዕቡ ስለ ዝኽእሉ፣ ቅድሚ ጉዕዞ ምጅማርና ግቡእ ናይ ጽገና ኣገልግሎት ክንገብረላ ይግባእ። ክንደይ ካብ ተጠቀምቲ ብሽክለታ ኢና ቅድሚ ምብጋስና ኩነታት ጥዕና ብሽክለታና ፈቲሽና ንብገስ? ኪንዮቲ ብዓይኒ ጥቕሚ ንጥምቶ ብሸለልትነት ዝስዕብ እውን ከጋጥም ይኽእል እዩ። ኣጠቓቕማ ከምዛ ነብስኻ፣ ከምዛ መኪናኻ፣ መኪና ሕጂ እንድሕር ኣላ ትኮን፣ ንጎ ሰብኣይ ገዝኡ ሓጺቡ፣ ንጎ ክወፍር ከሎ ቤትሮ ውልውል ኣብላ፣ ሪኣ፣ ጎማ ሪኣ፣ ገዛ ሪኣ። ከማ ድሕሪ ተጠቒምካላ ብዙሕ ትጸንሓልካ፣ ኣይጠቐምካላን ከኣ ሻብ እንዳኸሰርካ ኢኻ ትኸይድ። ባዕልኻ፣ እዚ እንዳ ብሽክለታ ኣይኮነን ንዓኻ ዝያዳ ዘዕርየልካ፣ ባዕልኻ ከኣ ገለ ነገር ተፈቲሓ ርኢኻ፣ ድማ ጽባሕ ክገብራ ኣይኮንካን፣ ሽዓ ምልእ። ወይ ከኣ ባዕልኻ እውን ክትዕርያ ክትፍትና ኣለካ። ናይ ግድን እንዳይኮንካ እንዳ ብሽክለታ ትመጽእ። ባዕልኻ እውን ኣብ ገዛ ሳሙና ኣዕፊርካ ትሓጽቦ፣ ናይ ግድን እንዳ ብሽክለታ ኮንካ ትመጽእ። ንስኻ እውን ባዕልኻ ክትፍትና ኣለካ። ክትሪኣ ኣለካ። ትጥቀመላ እንዲኻ ዘለኻ። ተወጢሕካያ ትኸይድ ዘለኻ፣ እንድሕር ዘይዕርኻያ ኣይትኸደልካን እያ። ግን ክትሪኣ ኣለካ። ስኢልካ ኣውጺኻ ምኻድ ጥራይ ኣይኮነን፣ ፍሬና ከማን ትሪኣ። ክትብትኽ ቀሪባ ከላ፣ ደሓን ጽባሕ ገብራ እንተይልካ እውን ተሰበቲኻ፣ ካልእ ሰብ ሓደጋ ከተምጽኣልካ እያ። ኣብ ኣስጋኢ ቦታ ሕማቕ እንድሕር ኣላ፣ ክትልክመካ ትኽእል። ትሪኣ ግን ክልተ ፍሬኖ ዘለዋ ንምንታይ ግዲ ሓንቲ ኣደ ይገብሩላ ግን ክልተ ዝገበሩላ እኳ እታ ሓንቲ ተተበቲኻ እታ ሓንቲ ትወግዕ ዓድኻ ማለት እዩ። ሽዑ እዛ ሓንቲ ከማን ከይላወ እንተኾነ ተበቲኻ ኸ ትሓስብ ኣለካ፣ እንተኾነ ተበቲኻ ኸ ትሓስብ ኣለካ። ሰሪሓ እንድያ ከስሕ ተበትኽ ተኾይና ኸ ምግባእ ኣይሰርሕን ዘላ። ዘይቲ ግራሶ ዝተድልያ ብሽከታ ብብዝሒ ዘይትን ግራሶ ንመኪና ጥራይ ኮነ ትሰርሕ እዩ፣ ዋላ ሳርቶ እውን ትወስድ እያ ንኩሉ። ግን ኣብ ዓድና ሽከታ ዘይቲ ትጥቀም ኣይመስለን ይሰብ። ብሽክለታታት ኣብ ግዜ ቀትሪ ይኹን ለይቲ ከም ቀንዲ መጓዓዝቲ ኮይነን የገልግላ ስለ ዘለዋ፣ ልክዕ ከም ተሽከርከርቲ ሕግታት ትራፊክ ከማልኣ ኣለወን። ንሱ ድማ ኣብ ግዜ ጸልማት ብሸለልትነት ንዝስዕብ ሓደጋታት ንምቕናስ ናይ መብራህትን መንጸባረቕን መሳርሒታት ክገጥመላ ከም ዘለዎ እዩ ኣቶ ሃብተኣብ ዝመኽረና። ሕጂ ብድሕሪትን ብቕድሚትን መንጸባረቒ፣ እቲ ናይ ቅድሚት ዝውላዕ፣ ናይ ድሕሪት ከኣ ዝኾነ መንጸባረቒ ክንገብር ተባሂልና፣ እወ፣ እሱ ክህሉ፣ እሱ እንተሎ እሞ ድሕሪ ዘየላ እሞ ሓደጋ እንዲኻ ተምጽእ ዘለኻ። ሓደጋ እኮ ብኸም ድሕሪ ኣሎ ግን ይከላኸል። ኩላትና ዓይንና ጥዑያት ኣይኮናን። ገሌና ዓይንና ይርኢ ኣሎ፣ ገሌና ዓይንና ጸገም ኣለና፣ ገሌና ከማን ዝኾነ መንጸባረቒ እንተሎ ቅድሜኻሲ ትርኢ ኢኻ ኩሉ ግዜ፣ እንታይ እዩ ቅድመይ ዘሎ ትብል ኢኻ። ጸልማት ተኾይኑ ግን ዝጋጨው መብዛሕትኡ ግዜ ፈናለ ዘይብሉ እኮ ኣትዩኒ፣ መብራህቲ ዘይብሉ እኮ ኣትዩኒ ይብሉ። ዋላ እቲ በዓል መኪና ጥፋተኛ ኩሉ በዓል ብሽክለታ ኣላጋግበሉ፣ መብራህቲ ዘይብሉ እኮ መጺእኒ ንብሎ ነው። ትራንስፖርቴሽን ካብ ኮነት እቲ መብራህቲ ንዓኣ ክግበረላ ዘሎ እዚ ህዝቢ ከምጽእ ከሎ ሕጂ ዋላ ህዝቢ ከምጽእ ከሎ ምስ ፈላጥ ተዘራሪቡ እዚ ከምጽእ ኣለዎ። እዚ ምስ ኣምጸ በቃ ብሽክለታ ሰጥም እዩ። ጠጠው ኢሉ ከምዚ ኢሉ ይበርህ እዩ። ከምዚ ከዓ ይብል እዩ። ኣብዚ ከዓ ዝተፈላለየ ኣላርም ኣሎ። ከምዚ ኣሎ ይቕይርካ እዩ። ሕጂ ከም ንዓኻ ዘድልየካ ትገብር፣ ከም ንዓኻ ዝሰማማዕ ሓሙሽተ ሽዱሽተ ዓይነት ኣሎ፣ ትቀያይሮ። ሕጂ በዚ ከዓ ናይ ሞባይል ቻርጅ መምልእ ኣሎ፣ ሳላ ኩሉ ሕጂ ሞባይል ስለ ዘሎ ኣብ ገዛ ትመልኦ ምሸት። እዚኣ ማንም እኳ ክገብራ ዝኽእል፣ ዋላ ዝኾነ ቆልዓ ክገብራ ይኽእል እዩ። ዋላ ንእሽተይ ዓብዪ ናይ ግድን እንዳፈላጥ ኣይኮንካን እንትኸይድ። ማንም ክገብራ ይኽእል እዩ። ዋላ ንስኺ ባዕልኺ ኣብ ገዛ ትገብርያ፣ ግዛ ኣቢልኪ ትገብርያ። ኣብዚኣ መጥበቒት ኣላታ፣ በቃ ከምዛ ሞባይል እያ እዚኣ። ከምዚ ብቕድሜኻስ ድሕር ከምዚ ኢሉ ይዛረበካ። ብቕድሜስ እንታይ እያ? ሞተር ሳይክል እያ ትመጽእ ዘላ? እንታይ እያ መኪና ድያ? ሰብ ድዩ? እብለካ ኩሉ ጠራጠር። ድሕር ስቕ ኢላ እዚኣ ድየላ ግን ስጋዕ ዘቕርበካ ኣይርእየካን እዩ። ኣይርእየካን። ንዓን ዝተፈላለዩ ሰብ ኣሎ፣ ጸገም ዓይኒ ጥዕና ዘይብሉ ሰብ ኣሎ፣ ወይ ኣብ ኣስጊዱ ዝጸንሕ ሰብ ኣሎ። ኩሉ ሻዕ እንድሕር ዝውላዕ ነገር ርኢኻ ግን እንታይ እዩ ኣብዚ ዝውላዕ ዘሎ ኢኻ ትብል ኩሉ ግዜ። ሕጂ ብዙሕ ሲስተም ዝገበሩልና ከዓ ንዑ ኢሎም እዮም እምበር ሓንቲ ከምዚኣ ምገበርዋ ነይሮም። ሓንቲ ከምዚኣ ጥራይ ምገበርዋ። ግን ዝተፈላለዩ ገይሮምላ። እዚኣ ኸ ድምፂ ኸዓ ተወሳኺት ምስኣ ካብ ካምፓኒ ኣላ በዚ ትገብረላ እዚኣ ኸዓ ኣላ ምስኣ። ሕጂ ባትሪ ኣይተመልአን። ሕጂ በቃ ነቲ ሰብ ሲ ካብ ሓደጋ ኣብ ቅድሜኻ ካብ ትብሎ ተልካስ፣ ተልካስ ወይ ናብዚ ወይ ናብዚ ክብል እዩ። ድሕር ከምዚ ጌርካሉ ግን ክጥምተካ እዩ። ንስኻ ግን ተልካዮ መፀውዒ ናብዚ ክጥምት እዩ። እዚኣ ግን ሽገታ ትመፅእ ከም ዘላ ፈልጥ። ብሽክለታ ከም ተሽከርካሪት መጠን ተውርዶ ሃስያ ዓቢ እዩ። ኣብ ኮረሻ ብሽክለታ ተወጢሕና ኣብ ንጓዓዘሉ እዋን ሓደጋ ከጋጥም ንቡር ስለ ዝኾነ፣ ነቲ ዝስዕብ ሃስያ ዘይንቡር ንምቕያር ካስኮ ምልባስ ኣገዳሲ ይመስል። እዛ ካስኮ እዚኣ ቅድሚ እታ ብሽክለታ ምግዛእኻስ እዚኣ ክትገዝእ ኣለካ። በርከ እዚኣ ካስኮ እዚኣ ሲ በቃ ርእሲ ድሕሪ ተሃሪማስ ኢድ ቁስዲ ዘሎ እዩ፣ ናብራና እዩ። ሰብ ክወድቕ ትስእ ናብሪ ወድቕ እዩ። እዚኣ ድሕሪ ኣላ ግን ካስኮ ብዙሕ ትከላኸልካ ገጽካ በዚ ትህረምኒ ከበርክ ጌርስ ምስ ገበርካያ ስጋዕ እዚኣ ግን ኣገባብራኻ ክትፈልጥ ኣለካ። ስኢልካ ከምዚ ጌርካ ጥራሕ ክኾንካ እንትኸይድ ክትገብር ኣለካ። ከምዚ ጌርካ ዝሓር ምስ ወደቅካ እዚ ይህረምኒ ሽዑ እዚ ዝስከም እዚ ከም ዝወደቅካ ተገላቢጥካ ካስኮ ሽዑ ኣብዚኣ ትህረም እዚኣ ትስበር ድሕር ዘይኳ ዝኾነ። እዚኣ ከዓኒ ናይ ቆልዑት ከዓ እዚኣ ከምኡ ቆልዓ ከዓ ክዝውር ከሎ እዝን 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 ተላልዮ ሽቀታ ዓለባ ሸይጣን ከም ትበሃል ኩሉ ሰብ ይፈልጣ። ወደቐካ ሽቀታ እዚ ወደቐቶ ሰብ የለን ተወደቐካ እያ። እዚኣ ግን ኣለዋ ተወሳኺ ምስኣ መፅእ እዚኣ ጥራይ ይኹን ሰሪሖማ ሕጂ እዚኣ ከዓ ስለተደልዮም ሰሪሖማ ኣለዉ። ኣብ መወዳእታ እምበኣር ክቡራት ተዓዘብትና ብሽክለታ ትህበና ጥቕምታት ንጎኒ ገዲፍና ነቲ ብሰንኪ ሕፅረት ሙሉእ ኣገልግሎት ክስዕብ ዝኽእል ሓደጋታት ንምቕናስ ነታ ዘይትትካእ ህይወትና ተተካኢ ዝኾነ ንብረት ኣብ ብሽክለታና ብምግጣም ነውሕሳ።